ምርጫ ከሌለ ሌጂቲሜት የሆነ መንግስት አይኖርም። ሌጂቲሜት የሆነ መንግስት ከሌለ ስርዓት አልበኝነት ነው የሚኖረው። ሰላምታና ይብጻሕኩም ካብ አሰር ሚድያ ንሎ መሰንበት 23 ጉንበት 2018 ዓመተ ምህረት ተሰናዱ ዜናታት ሒዝና ቀሪብና ኣለና። አርእስትታቶም በመቀዳም ናባኹም ክነብል ሻብዓይ ሃገራዊ መረፃ ብሰላማዊ መንገዲ ንክካየድ እኩል ምድላው ከም ዝተገበረ መንግስቲ ገሊጹ። ብምፍንጃር ቦምብ ክልተ ተምሃሮ እንትሞቱ ብዙሓት ቆሲሎም። ኣገዲድካ ምግፋፍ ሰብኣዊ መሰላትን ኣህጉራዊ ሕግታትን ዝጥሕስ ከቢድ ገበን እዩ ተባሂሉ። ኮሚሽን ፖሊስ ኦሮሚያ ድሕንነት መረፅቲ ውሑስ ንምግባር ከም ዝተዳለወ እንትገልጽ ሰራዊት ናጽነት ኦሮሞ ብግድኡ እገዳ ተሽከርከርትን ምንቅስቃስ ሰባትን ኣንቢሩሎ። ብዝበጽሐ ምፍንጃር ተተኳሲ ተምሃሮ ሞይቶምን ቆሲሎምን ተባሂሉ። ትማሊ ምሸት ኣብ ዩኒቨርሲቲ ጎንደር ብዝበጽሐ ምፍንጃር ቦምብን ነቲ ምፍንጃር ስዒቡ ብዝተፈጠረ ምርግጋጽን ኣዝዮም ብርክት ዝበሉ ተምሃሮ ከም ዝተጎድኡን ዝሞቱ ከም ዝርከብዎምን ዝረኸብናዮ ሓበሬታ የረድእ። እቲ ኣብ ቀጽሪ ጥዕና ሳይንስ እቲ ዩኒቨርሲቲ ዝበጽሐ ምፍንጃር ቦምብ ኣብ መንጎ ኣርሰናልን ፒኤስጂን ይካየድ ዝነበረ ፀወታ ይሪኡ ኣብ ልዕሊ ዝነበሩ ተምሃሮ እዩ። ነቲ ፀወታ ክሪኡ ተኣኪቦም ዝነበሩ ተምሃሮ ኣዝዮም ብዙሓት ዝነበሩ ኮይኑ ትክክለኛ ቁጽሪ ሞቲ ብዕሊ ከም ዘይተገለጸ ዝተረኸበ መረዳእታ እንትገልጽ ክልተ ተምሃሮ ከም ዝሞቱ ግን ተረጋጊጹሎ። ሎሚ ንግሆ ኣስከሬን ሞቲ ናብ ስድራ ቤቶም ዝተፋነወ ኮይኑ ዝቆሰሉ ተምሃሮ ድማ ናብ ሆስፒታል ተላኢኾም ኣለዉ። ነቲ ሓደጋ ዘብጽሐ ኣካልን ኩነታት እቲ ዝበጽሐ ጉድኣትን ብፖሊስ ይጻረ ከም ዘሎ ተገሊጹ። ምርጫ ከሌለ ሌጂቲሜት የሆነ መንግስት አይኖርም። ሌጂቲሜት የሆነ መንግስት ከሌለ ስርዓት አልበኝነት ነው የሚኖረው። በስርዓት አልበኝነት ውስጥ ደግሞ አገር የሚያለማ የለም። መንግስት ሳይኖር ሲቀር እንደዛ አይነት ሁኔታ እንደሚፈጠር ጠላቶች በደንብ ጠንቅቀው ያውቃሉ። ምርጫ ማደናቀፍ አለብን ብለው አቅደው ተሰብስበው እቅድ አውጥተው ኦሪየንቴሽን ሰጥተው ወደ ሰሜን ወሎና ወደ ዋግ በመግባት ሊያደናቅፉ ሞክረዋል። ከ1000 በላይ ኪሳራ ከስረው ሳይሳካላቸው ወደ ትግራይ ተመልሰዋል። በኦሮሚያ 17 ቦታዎች እንደዛ ሞክረዋል። በአማራ ከ10 ቦታ በላይ ዋግና ወሎን ሳይጨምር ከ10 ቦታ በላይ ሞክረዋል እና በሙሉ ከሽፈዋል። ንመበል ሻብዓይ ጊዜ ዝካየድ ሓፈሻዊ ሃገራዊ መረፃ ኢትዮጵያ ብዕውት ንክዛዘም ሙሉእ ምድላዋት ከም ዝተገበረ ግብረ ሓይሊ ሓበራዊ ጸጥታን ድሕንነትን ገሊጹ። እቲ ግብረ ሓይሊ ኣብ ዝሃቦ መብርሂ ከም ዝሓበሮ ጽባሕ ሶኒ 24 ግንቦት ብብርካ ሃገር ዝካየድ መረፃ ብዘይገለ ጸገም ጸጥታ ንክካየድ ዘኽእሉ ምድላዋት ገይሩሎ። እቲ ምድላዋት ብሓይሊ ሰብ ብዕጥቅን ቴክኖሎጂን ዝተሓገዘ ኮይኑ ብፌደራልን ካልኦትን ዝተዋደደ ከም ዝኾነ አብሪሁ። በዓለም አገሮች ምርጥ ፖሊስ ከሚባሉት ተርታ ተሰልፏል። ስለዚህ ይሄ ለፌደራል ፖሊስ አባሎች ልትኮሩበት ይገባል። የምርጫ ህግ በጠበቀ መልኩ የህዝብ ደህንነት በሚጠብቅ መልኩ የቅርብ የምርጫ ጣቢያና የምርጫ ክልል ዋንኛ ኃይል ፖሊስ ነው። ፖሊስ ሲባል ፌደራል ፖሊስም የክልል ፖሊስም የክልል የሚሊሻ ኃይልም በተደራጀ መንገድ ምርጫውን ለማደናቀፍ የሚመጣ ምርጫ ጣቢያ ሳይደርስ ምርጫ ክልል ጋር ሳይደርስ በሩቁ እንደሚያስቀረው ተነጋግረን ስራ ተከፋፍለን ሁሉ ወርዶ ሰርቷል። ኣገዲድካ ናብ ወተሃደራዊ ተዓሊም ምውሳድ መሰል ሰብኣዊ መሰላትን ኣህጉራዊ ሕግጋትን ዝጥሕስ ገበን እዩ ተባሂሉ። ሓደ ዜጋ ናብ ውትድርና ክጽንበር ዝኽእል ግልጽ ብዝኾነ ሕግጋትን ኣዋጃትን ሓንቲ ሃገር እዩ። ካብዚ ወጻኢ ካብ ገዛ ኾነ ካብ መንገዲ ምግፋፍ ከም መጭወይቲ ዝቁጸር ገበን እዩ። እቲ ተግባር ሰብኣዊ መሰል ዝጥሕስ
ምስ ኣህጉራዊ ሕግታት ዝጋጨ ሕጋውነት ዘይብሉ ተግባር ከም ዝኾነ ሰብ ሞያ ሕግን ተጣበቕቲ ሰብኣዊ መሰላትን ይገልጹ። ምግፋፍ መናእሰይ ካብ ሕጊ ኣልባነት ወጻኢ ስነ ኣእምራውን ማሕበራውን ሃስያውን ዘስዕብ ሓደጋ ዘለዎ እዩ። ኣብ ልዕሊ እቶም ተገፈፍትን ስድራ ቤቶምን ከቢድ ሻቁሎት ይፈጥር። እቶም መናእሰይ ካብ ትምህርቶም ወይ ስርሖም ዘፈናቅል ስለ ዝኾነ ኣብ ወድዓውን መጻእን ማሕበረ ቁጠባ እቲ ዓዲ እውን ከቢድ ሃስያ ከም ዘስዕብ ሰብ ሞያ ይገልጹ። እቲ ከቢድ ነገር ድማ ውፅኢታዊ ሰራዊት ዘስእን ምዃኑ እዩ። ብኣስገዳድ ዝኸደ መንእሰይ ኣብቲ ብዘይ ድሌቱ ዝዋፈረሉ ውትድርና ዕውት ናይ ምዃን ተኽእሎ ዝተሓተ እዩ። መጽናዕትታት ወታደራዊ ሳይንስ ከም ዝሕብርዎ ብሓይሊ ዝተመልመለ ወታደር ሞራል ስለ ዘይብሉ ኣብቲ ዝተዋፈረሉ ዕውት ኣይኸውንን። ሰራዊት ናጽነት ኦሮሞ ኣብ ኦሮምያ እገዳ ተሽከርከርትን ምንቅስቃስ ሰባትን ከንበር ከሎ ፖሊስ እቲ ክልል ድማ ድሕንነት መረፅቲ ንምውሓስ ምስ ፖሊስ ፌደራል ኮይኑ ጽኑዕ ሓለዋ ከም ዝገብር ገሊጹ። ኮሚሽነር ፖሊስ ኦሮምያ ጀነራል ድሪባ ንመራኸብቲ ሓፋሽ ኣብ ዝሃቦ መግለጺ ጽባሕ ሶኒ ዝካየድ ሃገራዊ መረፃ ብሰላማዊ መንገዲ ዕውት ኮይኑ ንክዛዘም ልዑል ምድላው ከም ዝገበረ ገሊጹ። ቅድሚ ፖሊስ እቲ ክልል ነዚ መግለፂ ምውፅኡ ሰራዊት ናጽነት ኦሮሞ ኣብቲ ክልል ምንቅስቃስ ከይግበር ፀዊዑ ምንባሩ ይዝከር። ኣብ ጋምቤላ ካብ ሰንበት 23 ጉንበት ጀሚሩ ክሳብ ሰሉስ 25 ጉንበት ዝጸንሕ እገዳ መካይን ከም ዝተነበረ ፖሊስ እቲ ክልል ኣፍሊጡ። ኮሚሽን ፖሊስ ክልል ጋምቤላ ከም ዝሓበሮ ፍሉይ ፍቃድ ካብ ዘለዎም ተሽከርከርቲ ወጻኢ ኣብቲ ክልል ዝኾነ ይኹን ተሽከርካሪ ከይንቀሳቐስ ተኣጊዱሎ። ነቲ ዝተነበረ ሕጊ ኣብ ዘየተግብሩ ተሽከርከርቲ ጥብቕ ዝበሎ ስጉምቲ ከም ዝውሰድ እቲ ኮሚሽን ኣፍሊጡሎ።